ኣብ ህይወት ምውዳቕን ምትሳእን ዘሎ እዩ ኣብቲ ዝወደቕካዮ ምትራፍ እዩ እቲ ዝኸፍአ ኣነ ከኣሎም ማዓንቲ ኣነ ዝወደቕ ኩሉ ግዜ ከቢድ ዝነበረ ግዜ ከመይ ለተስኤ እንታይ ከጠቒምኒ ብድሕሪኡ ህይወት ንክቕፅል ኣባይ እንታይ ጠቒምኒ ሒዘ መፅእ ኣለኹ ኮኸቤ እኳ ናብዛ ቻነለይ ሰላም መጻኹም እንዳበልኩ ኣብቲ ፕሮግራም ኣብ ህይወት ውፃእ ውረድ ዘሎ እዩ ከም ብዙሕ ሰብ ኣነ ከዓ ብዙሕ መከራ ሓሊፈ ሓደ ካብኡ ግን ንእሽተይ ሓወይ ኣዝየ ዘፍቅሮ ሓወይ ናይ ገዛና ሕሳስ ልደ ሓደ ወዲ ከዓ ኣብ ፋሚልና እፀሊእዎ ምስ ሰማዕኩ ሓሚሙ ምስ ሰማዕኩ ኣዝየ ሓዚነ ሙሉእ መዓልቲ ይበኪ ውዕል ነይረ ርእሰይ ክሳብ ዝድንዝዝ ይበኪ ውዕል ነይረ ተስፋ ቆሪፀ ዋይ ጋድ ስለምንታይ ይብል ውዕል ነይረ ስለምንታይ ንዕኡ ስለምንታይ ንሱ ምክንያቱ ዝሓምም ኣይመስለንን ነይሩ ንዕኡ ዝግብኦ ኣይመስለንን ነይሩ ኣዝየ ስለ ዘፍቅሮ ዝነበርኩ ኣይግብኦን እዩ ኣምላኽ ኢለ መሓሮ ክብል ይውዕል ነይረ ይበኪ ውዕል ነይረ ሙሉእ መዓልቲ ክበኪ ውዕል ነይረ ርእሰይ ክሳብ ዝድንዝዝ በኪ ውዕል ነይረ ጸልማት ዓመት ከዓ ይሕሊፈ ይዝክሮ እየ ለይቲ ናይ ኣፍሪቃ ለይቲ ኣነ ክበኪ መታ ናብዚ ቀትሪ ስለ ዝነበረ ክበኪ መታ ናብዚ ናይ ደይ ናይ ኣብ ኣፍሪቃ ስለ ዝነበረት ለይቲ ይድውለላ ነይረ መታን ኣነ ምስኣ ኮይነ ክበኪ ምሳ ስለ ትርዳኣለይ ማለት እዩ ረዚስታንስ ኢነ ዝወደቕ ኩሉ መዓልቲ ይዝክር ኣብ ምሕር በኽያትን ካብ ምሕር ተስፋ ምቑራፅን ማለት እዩ ካብዚ ኩሉ ግን ብምንታይ ወፂኺ ዝብል ሽዱሽተ ነገራት ንዓይ ዝጠቐማኒ ንሓደ ሰብ ወይ ከዓ ንሓንቲ ሰብ ኣብ ዲፕሬሽን ኣብ ጭንቀት ኣብ ፀበባ ዘላ ወይ ዘሎ ሓወይ ወይ ሓፍተይ ክትጠቕሞ ትኽእል ኢለ ሎም ማዓንቲ እዚኣ ፕሮግራም ኣዳለየ ኣለኹ ብሓንሳብ ንኹን ኣቐዲመ ክገልፆ ዝደሊ ህይወት ትቕፅል እያ ኣብ ከባቢኻ ከዓ ዝደልየካ ሰብ ከዓ ኣሎ ውላድ ተለካ በዓል ቤትካ ተለካ ኣዴኻ ተላ ሓፍትኻ ተላ ኣብ ከባቢኻ ዝደልዩካ ሰባት ኣለዉ ስለዚ ንዕኦም ክትብል ክትብርትዕ ክትክእል ኣለካ ማለት እዩ ኦኬ ቁፅሪ ሓደ ንዓይ ጠቐመትኒ ሶሻላይዜሽን ማለት ኣብዚ ገዛ ኤቭሪዴይ ንቐልው ኢና ተዘይበልኩ ቡን ንቐልው ኢና ኣጋጣሚ ኮይኑ ቡን ኣነ ፈትወ በዓል ቤተይ ይፈትዊ ስለዚ ቡን ቀሊና ኮፍ ኢልና ንዕልል ኢና ሕጂ ክትዕልል ከለኻ ከይተፈለጠካ ቴራፒ ይወፀልካ እዩ እቲ ክትብሎ ድደለኻ ከይተፈለጠካ ብዘረባ ዘረባ ይወፀልካ እዩ ስለዚ ኮሚኒኬት ትገብር ኣለኻ ማለት እዩ ትዕልል ትዘራረብ ኣለኻ እዚ ከዓ ካብ እደየ ወሲደዮ ከም ብዙሓት ከም ኩልና ማለት እዩ ክቡር ባህል ኣለና ስለዚ ትራዲሽናል ቡን ኤቭሪዴይ ንቐሉ ዲና ኣይኮነን ዋላ ማሽን ጌርና ኮፍ ንብል ንኽእል ኢና ግን በዓል ቤትካ ክመፅእ ከሎ ካብ ስራሕ በዓል ቤተይ ክመፅእ ከሎ ኣነ ካብ ስራሕ ነፃ እንተሃለ ኣቑሑት ቡነይ ቀሪበ ደቀይ ባህብሎም ሰብኣየ ባህብሎ ንዓይ ከዓ ባህብለኒ ማለት እዩ ስለዚ ቁፅሪ ሓደ ቴራፒ ንዓይ ክዛረብ ምስ በዓል ቤተይ ክዛረብ ዝረድኣኒ ክዕልል ዝረድኣኒ ቡን ጌርና ኮፍ ኢና ንብል ቁፅሪ ክልተ ከዓ ኤክሰርሳይስ ጅም ምኻድ ኣይድልየናን እዩ ኣብ ገዛና ዩቲዩብ ኣሎ ሎሚ ዩቲዩብ ቻነላት ኣሎ ናይ ኤክሰርሳይስ ወሊዕና ኣነ ምስ ደቀይ ይሰርሕ በይነይ ይሰርሕ ከም ግዜ ዘለኒ ምክንያቱ ደቀይ ተለዉ ኣነ ፕላን ገበር ኩሉ ግዜ ምስ ደቀይ ንዘልል ንሰርሕ ኤክሰርሳይስ እንድሕር ዳ ደቀይ ደለኹ ኣብ በይነይ ኮይደ ይሰርሕ እንተወሓደ ንሰሙን 3 መዓልቲ ኤክሰርሳይስ ክንሰርሕ ፅቡቅ እዩ ምክንያቱ እቲ ናትና ኣካላት ክንቀሳቀስ ከሎ ብዙሕ በነፊት ኣለዎ ስለዚ እዚኣ ቁፅሪ 2 እያ ቁፅሪ 3 ከዓ ትምህርቲ ከዓኒ ዓብ ነገር ናይ ግድን ዓብ ነገር ክኸውን ኣይድልየካን ግን ሎም ዓመት እንታይ ክገበር ኢልካ ፕላን ክትገብር ከለካ ርእስኻ ካብቲ ጭንቀት ወይ ከዓ ካብቲ ካልእ ነገር ውፅእ ኢሉ ካልእ ሓሳብ እዩ ዝሓስብ ስለዚ ንርእስኻ ቢዚ ክትገብሮ እንድሕር ዳ ደሊኻ ትምህርቲ በቃ ዝኾነ ዓይነት ትምህርቲ ዋላ ታይፒንግ ይከውን
ولا كمبيوتر ديكون سيمبل نجارات لو ما عملت انتي خجبر زي انك جبريلنا نتحفه كونسيستنسي خا زي ايرا اخوان بزح جزاء زي ايرا يعني كونسيستنسي اتي حبو دينا نبلو اتحبو وقت كجبري مجمار طري ديكونس مودع زي خاني تا تمرت خا ازي اقداسيتي مخنياتو امرونا بيزنس لنقبرو كالق نجار يحسبني ايጨنقني مالتي بتربعته خا سركلنا خا نوحدو بزح سب بزح جناتي اوبينيني بزح سب اب كبابي خاتلو بزح محازاي نابت تخيد نابت تبل تخوينكا بزح كا نجارات كأخبالاشو يخيلي سلازي أجوخا دبلكا زرد عالكا نسخا خاخمو أجوخا تبلو ترد عالو سب وحد جن this is my opinion جن small circle دمسلوه يلن مخنياتو كندد تأكبكا كندد تقاربكا كندو خاني شجر يمتير كاني سوشال ميديا تايمنا اتي يوتيوب تيك توك قال نتقاملو غيزينا خاني نوحدو نشتي ديسيبلين غيرنا كله نعي دبلنا سكرول جبرني استوعلكنا لو تخوينكن حنت نجر دلينا اب كمبيوترنا ويا موبايلنا مساعتنا ناب كل إنا سكرول نجبر أنا يستوعلوا اللي إناي سلازي نحنت نجر لنا مساعتنا نعقد رجيرنا تا كمبيوتر ويا موبايل كابانا كفت أنا مرحة معناته information كلنا بزح distraction سلادمت نتدر لنا تراي select جرنا نعد تراي تتقيمنا تنجارات كابانا مرحة يتأمك يبل شاد شيء الناي موداتان كا قال أملاخن متسلاين مالتي قال أملاخ من بابن متسلاين كا أزيد آميو معناته እግዚአብሔር حيل زعت እግዚአብሔር خاب زلخايو زوت سلازي بأمنة متسلاين قالوا خا ممغابن كاني أزي تقاميو بايبل منباب أزي تقاميو جنا خا مس بايبل دحر بايبل كا حانت متحف الله ريكومند جبر أنا 365 معلت تنببات خيل سلام تهبكا متننا تهبكا بايبل يا صحيفه اوف كورس نعيون جفتي اتواهيباتني اب ديسكريبشن باكس كقمطاي كاب امازون كت اوردر كتجبر اتخيل ايخن ازي طبقت مصحفه ስለዚህ مصلاين قال املاخ منبابن كا لعل زخونه ነገር لعل تحمش تقديم زغلصكو ነገር እዩ እዘን ሽዱሽተ ነገራት ክጠቕማኽን ተስፋ እንዳገበርኩ ናይ ሎም መዓንቲ መደበይ ኣብዚ ክዓፅወ ሳብስክራይብ ምግባር ኣይትረስዑ እንትረስዓ እንዳበልኩ ቴንክ ዩ